ሰላም ሽኮሪናታት፣ እንኳዕ ብሰላም ተመለስኩም። መርሓባ ኩላትኩም። ናተይ ቻነል ሰብስክራይብ ክትገብሩ ብጣዕሚ እየ ደመስግነኩም። ሓደሽቲ ትኾንኩም ከዓ ሰብስክራይብ ክትገብሩ ብትሕትና ሓተኩም። ሎም መዓልቲ እምበኣርከስ ብዙሕ ታፒክ መፂ ኣሎ። እቲኣ ሓንቲ ታፒክ ከዓኒ ኣነ ሓዳሽ ኣደ ስለ ዝኾንኩ ብዛዕባ ናተይ ጀርኒ ኣደ ከመይ ይኽእሎ ኣለኹ ከምፃልኩም እየ። ተሓጒሰ እየ ዘለኹ ብጣዕሚ ብዙሕ ግዜ ስለ ድሕተት ማለት እዩ። ሕጂ ተዳለዉ፣ ናብቲ ፕሮግራም ክንኣቱ ኢና። So let's do it. ሰላም ሽኮሪናታት፣ ተዳሊኹም ዶ? እምበኣርከስ ሕጂ ናብቲ ፕሮግራም ክንኣቱ ኢና። ነቲኣ ታፒክ ከዓኒ እቲ ትግርኛ ካልቸር ንዓይ ንደሊና ንኽምህራ እንታይ ኢምፖርታንት ስለ ዝኾነ ብዛዕባኡ ክንዛረብ ኢና ማለት እዩ። ምኽንያቱ ከዓ ናይ ባህልና፣ ናይ ኤርትራ ባህሊ ክምህራ እየ። ኣነ ከመይ ዓብየ፣ ናህና ባህልና እንታይ እዩ፣ ናይ ኣሜሪካ ባህሊ እንታይ እዩ ክትፈልጥ፣ ናይ ክልቲኡ ባህልና ማለት እዩ። ባህሊ ናይ ኣሜሪካ ክትፈልጦ እያ ባዕላ። ኣነ ከዓኒ ናህና ካልቸርና ናይ ትግርኛ ናይ ኤርትራ ባህልና ከዓ ክምህራ እየ ማለት እዩ። እቲ ናህና እቲ ዝኸበረ ከመይ እዩ ባህልና፣ ከመይ እዩ ኣተዓባብያና፣ ከመይ ዓቢና፣ ክልቲኡ ክትመሃሮ እያ ማለት እዩ። እምበኣርከስ ሕጂ ኣነ ንእሽተይ ከለኹ ኣብ ኤርትራ ዓብየ፣ ኣብ ኣሜሪካ ክመፅእ ከለኹ እቲ ዝጠቐመኒ ማለት እዩ ካልቸርና፣ ባህልና፣ እቲ ከመይ ገይረ ተዓባብያይ ዝዓበየኩሉ ስለ ዝጠቐመኒ፣ ሕጂ ከዓ ደሊና ከዓኒ እቲ ናህና ባህልና፣ ኢቭን ዶ ኣብ ኣሜሪካ ኩሉ ነገር ክትረኽቦ ትኽእል እያ፣ ኣብ ዝኾነ ቦታ ከይዳ ዝደለየቶ ክገዝኣላ ይኽእል እየ፣ ግን ናህና ባህልና ከዓኒ ኤርትራ ከይዳ ከዓኒ እቲ ክቡር ባህልና፣ ፍቕሪ ዘለዎ፣ ቤተሰብና ንፈቱ፣ ባህልና ከመይ ነኽብር፣ ሕጉሳት ሰብ ኢና። እሱ ኩሉ ክትመሃር እያ። ምኽንያቱ ከዓስ ጨርቂ ጥራሕ ገዚእኻ እቲ ባህሊ ናይ ኣሜሪካ ኩሉ ብገንዘብ ዝግዛእ ነገር እዩ ምሽ? ናህና ከዓ እቲ ብገንዘብ ዘይግዛእ ክብረት ዘለዎ ባህልና እሱ ከዓ ክትመሃር እያ። እቲ ከዓኒ ንዓኣ ክትዓቢ ከላ ከመይ ክጠቕማ እዩ ማለት እዩ። ኣነ ከዓ እቲ ናተይ ድልየት ከዓኒ ከመይ ገይረ ናህና ባህልና ክምህራ፣ ክልቲኡ ባህሊ ክትፈልጥ እያ ማለት እዩ። ብብዝሒ ከዓኒ ናህና ባህልና ክትፈልጦ ይደልያ። ምኽንያቱ እቲ ባህልና እቲ ክብረት ዘለዎ፣ እቲ ሕብረተሰብ ናይ ቤተሰብ ምፍቃር፣ እቲ ናይ ፋሚሊ ምፍቃር ምሽ ኣሎ፣ ባህልና እቲ ዝኸበረ ስለ ዝኾነ ከም ኣብ ኣሜሪካ ሲ ባህሊ ኣሎ፣ ግን ከም ናህና ትራዲሽን የለን ማለት እዩ። ሕጂ እሱ ክልቲኡ ባህሊ ለሚዳ ክትዓቢ ከላ ንዓኣ ክጠቕማ እዩ ማለት እዩ፣ ንመጻኢ ግዜ ዝኸውን ማለት እዩ። ሕጂ ከዓ ኣነ ከዓኒ እቲ ባህልና፣ እቲ ኣተዓባብያና፣ ገንዘብ ዘይገዝኦ ባህልና ማለት እዩ። እሱ ከዓኒ ክምህራ እየ ንዓኣ። ንዓይ ከዓ ንሳ ክትፈልጦ ብጣዕሚ ኢምፖርታንት እዩ ማለት እዩ። ኣገዳሲ ንዓይ ደሊና ናህና ካልቸርና ክትፈልጦ፣ ናህና ሕብረተሰብና ክትፈልጦ፣ ቋንቋና ክትፈልጦ፣ ምግብና ክትፈልጦ፣ ላይክ ናይ ቤተክርስትያን ክትፈልጦ፣ ኩሉ ናህና ባህልና ክትፈልጦ ብጣዕሚ ኣገዳሲ ስለ ዝኾነ ከዓ ክምህራ እየ ማለት እዩ። ክልቲኡ ቋንቋ፣ ክልቲኡ ባህልና ሒዛ ከዓ ክትዓቢ እዩ ድሌተይ ማለት እዩ። ከምኡ ገይረ ከምህራ እየ ማለት እዩ። እንካልኣይ ከዓኒ ንደሊና እቲ ባህልና ከመይ ገይረ ይምህር ኣለኹ። ሙዚቃ እንዳሰማዕኹ ናይ ዩቱብ ቻነል ይኸፍተላ፣ ትግርኛ ንስዕስዕ ብሓንሳብ ኮይና፣ ክዳን ከዓኒ ናይ ሓበሻ ክዳን፣ ትራዲሽናል ክዳን ይኸድና። ንማማ ከዓ ይድውለና፣ ዓዲ ትግርኛ ንዛረብ፣ ንማማ ንድውለላ ማለት እዩ። እሳ ከዓ ኣብ ስፒከር ገብራ ትሰምዓኒ፣ ኣደይ ክትዛረበኒ ከላ ንዓይ ማለት እዩ። ንቤተክርስትያን ከዓ ሕጂ ተዓፅዩ እምበር ይወስዳ ቤተክርስትያን ናህና ካልቸርና ክትመሃሮ። መግቢ ከዓኒ ቀኒለ ከዓ ናህና መግቢ ከፍትነላ እየ ክትበልዖ። ንዓይ እዚ ኩሉ ባህልና ንክትፈልጦ ብጣዕሚ ኣገዳሲ እዩ። ኣነ ክምህራ፣ ኣነ ከርእያ፣ ንዓይሲ እንታይ ትበሃል፣ እቲ ዝለዓለ ዕላማ ናተይ እሱ እዩ ማለት እዩ። ክምህራ ንሃና ካልቸርና፣ ስፔሻሊ ኣብ ኣሜሪካ ኮይነ ቋንቋናን ባህልናን ርሑቕ ስለ ዝኾነ ንዓይ፣ ግን ክምህር እየ። እንዳ መሓዛይ ንኸይድ፣ ትግርኛ ንዛረብ፣ ቡን ንሰቲ፣ መግቢ ሕምባሻ፣ እቲ ዘረባ ንዛረብ ብትግርኛ። ኩሉ ክትለምዶ፣ እንዳተምሃረ እንዳሰምዓቶ ክትመጽእ፣ ዳሕራይ ሽዑ እንዳዓበየት ክትመጽእ ከላ፣ you know፣ ዳርጋ ኤርትራዊት ኮይና ክትዓቢ ማለት ናተይ ድሌት እሱ ማለት እዩ። ምኽንያቱ ከዓስ፣ ንደሊና፣ ስፔሻሊ ኣሜሪካዊት እዩ ኣቦኣ፣ ኣሜሪካዊ እዩ ኣቦኣ፣ ኣነ ኤርትራዊት ኣዲኣ። ኣነ ከምህር ኣለኒ። ኣነ እንድሕር ኣየምሃርክዋን ቋንቋ ይበሃለይ፣ ክትፈልጦ ኣይትኽእልን እያ። ስለዚ ንዓይ ብጣዕሚ ኣገዳሲ ናትና ባህልና ክትፈልጦ ስለ ድደሊ፣ ከምኡ ይምህራ ማለት እዩ። ትግርኛ ሕጂ ኣብ ገዛ ኮይነ ትግርኛ ንሰምዕ፣ ንስዕስዕ ብሓንሳብ። ትርእዩን ኢኹም ምሽ ዩቱብ፣ I mean፣ ፌስቡክ ላይቭ እንዳኣተኹ ብትግርኛ እንዳሳዕሳዕና ክልቴና፣ ከምኡታት የምህራ። ምኽንያቱ እቲ ቋንቋ ክትሰምዖ፣ እቲ ባህልና ክትርድኦ፣ እቲ ሙዚቃ ክትሰምዖ፣ ከምኡ ገይረ ይምህራ። ዳሕራይ እንዳዓበየት ክትመጽእ ከላ ከዓኒ፣ you know፣ ካልእ ካልቸርና ኣዳፕት እንዳገበረቶ፣ and then ካልኣይ ከዓኒ እቲ ኣመስጋኒት ኮይና ክትዓቢ እየ ዝደልያ። ምኽንያቱስ፣ ኣምላኽ ኩሉ ሂብዋ እዩ። ኣብ ኣሜሪካ ኮይና ዓድለኛ ኮይና፣ ጓል ኣሜሪካ ኮይና ዓብያ፣ ግን ካልኣይ ከዓኒ ናህና ባህልና፣ ባህሊ ናህና ክምህራ ከለኹሲ እቲ ዝኸበረ እዩ። ከም ወላዲት ኣደ ኮይነ ማለት እዩ። ንዓኣ፣ ከምኡ ክትመሃር ናህና ባህልናስ፣ ብጣዕሚ እየ ዝምነየላ ማለት እዩ። ከምኡ ከዓኒ ናይ ግድን ከምህራ ከዓኒ፣ ከም ኣደስ ኢምፖርታንት እዩ ንዓይ ማለት እዩ። ብጣዕሚ እየ፣ ካልቸርና ድፈትዎ፣ ንዓኣ ከዓኒ ከምቲ ኣነ ድፈትዎ እቲ ካልቸርና ባህልና ንክትፈትዎ ከዓኒ፣ ክምህራ እየ ማለት እዩ። ኦኬ ሽኮሪናታት፣ እምበኣርከስ ቅድሚ ፕሮግራመይ ምውደአይ ደሊና ጓለይ ከዓኒ እቲ ባህልና ናይ ትግርኛ ናይ ኤርትራውያን ኤን ባህሊ ናይ ኣሜሪካ ሒዛ ክልቲኡ ክትዓቢ ንዓኣ እቲ ዝዓበየ ህያብ ማለት እዩ ኣነ ዝህባ። ምኽንያቱ ክልተ ባህሊ ስለ ደለኒ ኣነ ናይ ዓደይን ናይ ኣሜሪካን ዓብየ ሓጊዝኒ ማለት እዩ። ንዓኣ ከዓ ንመጻኢ ግዜ እቲ ኣድቫንቴጅ ዘለዋ ክልተ ባይሊንጎ ኮይና ክትዓቢ ማለት እዩ። ሕጅስ ኩላህና ሓድሽ ቋንቋ ክንመሃር ንኽእል ኢና፣ ሓድሽ ባህሊ ክንመሃር ንኽእል ኢና። ኢቭን ዶ ናህና ባህሊ ኣለና፣ እንድሕር ዳያስፖራ ኮይና ናቶም ኣብ ደደለናዮም ዓዲ ካልቸር ክትፈልጥ ጽቡቕ እዩ ንዓኻ። ምኽንያቱ ንኽትዓቢ ንሃንጎልካ ዘይኮነ ኤክስፓንድ ገብረካሲ ንመጻኢ ግዜ ከዓኒ ከነክት ትገብር ጽቡቕ ማለት እዩ። ምምሃር ሓድሽ ቋንቋሲ ንኹላህና ጽቡቕ ማለት እዩ። ሕጂ ከዓሲ ንቆልዓኻ ጥራሕ እንድሕር ቆልዓ የብልካን፣ ነስኻ ከማን ከም መንእሰይ ኮንካ ክትመሃር ሓድሽ ቋንቋ ክትከፍት ናትካ ኣእምሮ ማለት ንኽትመሃር ጽቡቕ ማለት እዩ። ሕጂ እምበኣር ፕሮግራም ወዲአ ኣለኹ። ስጋዕ ዳሕራይ መዓልቲ ብሰላም ይረኽበና። ቅድሚ ምኻደይ ግን ሓዳሽ ፕሮግራም ከምጻልኩም እየ። ኣብ ሰሉስ ሰሉስ ትግርኛ ቋንቋ ገይረ ከምጻልኩም እየ። ንኽትከታተሉኒ ከዓ ብትሕትና ሓተኩም። ዝኾነ ነገር ሕቶ ተልይኩም ከዓኒ ማሰጅ ግደፉለይ። ሰብስክራይብ ግበሩ ናተይ ቻነል፣ ሰፖርት ክትገብሩኒ ከዓ ብትሕትና ሓተኩም። ንሕጂ ግን ቻው።